ብዛዕባ ዛንታ ሓደ ንውላዱ ኣዝዩ ዘፍቅር ኣቦ፣ ከምኡውን ንወላዲኡ ዘፍቅር ውሉድን እየ ክነግረኩም። እዚ ንሎሚ ዘቕርቦ ናይ ዛንታ ቅዲ ተራርኻ ቁሩብ ፍልይ ዝበለ ክኾነኩም እዩ። ከምዚ ትርእይዎ፣ እቲ ኣቦ ከም ወትሩ ንወዱ ናብ ምህሮ ንምውሳድ ናብ ቤቱ ብዝኸደሉ፣ "ዝወደይ፣ ስለምንታይ ንስራሕ ምሳይ ዘይትኸይድ?" ኣብ ዝብለሉ እዋን፣ እቲ ቆልዓ ፍትው እዩ ዘብሎ። ብሕልፊ ብኡ ሓቒፉ ከልዕሎ ከሎ እሞ፣ ሓለፋ ካልእ እዋን ብሓጎስ ዝኾነ እዩ ዝጠፍኦ። ኣብ ሰዓታት ድሕሪ ቀትሪ ምስ ኣቦኡ ኣብ ስራሕ ወላዲኡ ከም ዘሕልፎ ቀዲሙ ስለ ዝፈልጥ፣ ጃኬቱ ብምልባስ እግሪ እግሩ ምስ ሰዓበ እዩ። እቲ ዝሓልፉሉ ቦታ ቆራሪ ብምዃኑ ወላዲኡ እውን ከም ወትሩ ውዑይ ቸኮላታ ምስ ኣምጻሉ እዩ። እቲ ቆልዓ ግን ከም ማንም ቆልዓ ኣይኮነን። ንነገራት ብፍሉይ እዩ ዝምልከቶ። ሓደ እዋን ከም ወትሩ ናብ ቦታ ስራሕ ኣቦኡ ይጓዓዝሉ ብዝነበሩ ካልኦት ክርእይዎ ዘይከኣሉ ነገራት ኣብ ምስትውዓሉ ነበረ። ሓደ ኣብ ማእከል እቲ ጎደና ኮይኑ ናብታ ኣብ ካልኣይ ደርቢ ናይቲ ርሻን ብመስኮት ተቐልቂላ ዝነበረት ሰበይቲ ብምምልካት ዝጭድር ዝነበረ ሰብኣይ ረኣየ። ጸኒሑ ናብቲ ሰብኣይ ብቁጥዐ ትምልከት ዝነበረት እሞ ንዘረብኡ ግን ክትሰምዖ ዘይደለየት ሰበይቲ ጠመታ። ዘይከምቶም ኣብ ዝርእዩ ዝነበሩ ስጉምቱ ገቲኡ ብሓሳቡ ነቲ ጭንቀቶምን ሓዘኖምን በብእብረ ተመልከቶ። እቲ መስኮት ምዕጻዉ ረኣየ። ማዕረ ማዕሪኡ እቲ ዓቕሉ ዘጽበበን ተስፋ ዝቖረጸን ሰብኣይ ዳግማይ ምስኣ ክነብር ምድላዩ እውን ተዓዘበ። እንታይ ገይሩ ዘገድስ ኣይኮነን። እቲ ዝጎድኣ እዩ ጠንቂ ኩሉ ነገር። እዚ ቆልዓ ድማ ነዚ እዩ ተዓዚቡ። ወላዲኡ ግን፣ "ደንጒና ኣለና ዝወደይ ንዓናይ" ብምባል ብኢዱ ብምሓዝ ንኽቕልጥፍ እናሃወኸ ጎተቶ። እቲ ቆልዓ ሓንሳብ ደው ኢሉ ቀው ኢሉ ጠመተ። ቃንዝኡ ደው ከብሎ ክእል ዶ? ንዓኣኸ ዝተጎድኣቶ ቁስላ ክፍውሶ ዶ ክእል? ግናኸ ዝጀመሮ ሓሳብ ኣይወድኦን። እቲ ቆልዓ ካብ እግሪ ወላዲኡ ክተርፍ ኣይመረጸን። ብኸምዚ ናብ ውሽጢ እታ ንጉዕዞ ተዳልያ ዝነበረት ባቡር ተመራሪሖም ኣተዉ። ገና ሽዑ እውን ነቲ ዝረኣዮ ፍጻመ እናሰላሰለ ናይታ መዓልቲ ትዕዝብቱ ይቋረጸን። ብፍላይ ኣብታ ባቡር ምስ ተሰቕለ ሓደ ነገር ኣስተብሃለ። ከም ትርእይዎ ዘለኹም እቲ ቆልዓ ሓደ ሰብኣይን ሓንቲ ሰበይትን ተመልከተ። እቲ ሰብኣይ ኣዝዩ ሕጉስ፣ በንጻሩ እታ ሰበይቲ ኣዝያ ዝጓህየት ትመስል ምንባራ ኣስተብሃለ። ሓዲኦም ሕጉስ፣ ሓዲኦም ድማ ሕዙን ክንሶም ንምንታይ ግን ብሓደ ክኾኑ ክኢሎም ግን እቲ ምስጢር ክፈልጦ ኣይከኣለን። እቲ ፍልልይ ስምዒት ክፈጥሮ ዝኸኣለ ገለ ጸገም ከም ዘሎ ግን ክርድኦ ኣይተጸገመን። ዝገርም እዩ። ሓደ ካብኣታቶም እኳ ከም ወላዲኡ ገይሩ ዘፍቅሮ ንዘየለ፣ ከመይ ገይሩ ስምዒታቶም ፈዊሱ ሓልዮቱን ግዳስኡን የርእዮም ግን ውሽጡ ክድርኾ ጀመረ። ወላዲኡ ኣዝዩ ከም ዘፍቅሮ ፈልጥ እዩ። ብኣንጻሩ ነዛ ዓለም ምስ ሓዘናን ቃንዛኣን ምስ ተመልከታ፣ ኣቦኡ ኩሉ ሳዕ ኣብ ጎኑ ምህላዉ ተሰወጦ። ወላ እኳ ነዚ ነገር እዚ የስተውዕሎ፣ ነዚ ዛንታ ምስ ሰማዕኹም ክትርድእዎ ዝደሊ ሓደ ነገር ግን ኣሎ። ብሓሳብኩም ኣብ ህይወት እዚ ኣቦን ኣብ ወዱን ክትኣትዉ እደሊ ኣለኹ። ንእግረ መንገደይ እውን ኣደ ከም ዘይብሉ ከዘክረኩም እደሊ። ካብታ ባቡር ወሪዶም ነቲ ጫካ ስንጥቕሉ ብዝነበሩ እዋን፣ እቲ ቆልዓ ንወላዲኡ፣ "ባባ፣ ምስ ዓበኹ እንታይ እየ ክገብር? ከም ናትካ ዘሕብን ስራሕ ረክብ ዶ ኸውን?" "ኣይፈለጥኩን፣ ግን ነዛ ዓለም ክቕይራ ገለ ዘደንቕ ተኣምራታዊ ነገር ክፍጽም እየ ዝደሊ። በቃ ህይወት ነፍሲ ወከፍ ሰብ ክልውጥ ዝኽእል ገለ ነገር ክገብር እየ ዝደሊ" ድሕሪ ምባል፣ ኣብ መንጎ እዚ ወላዲኡ፣ "ዝወደይ፣ ነዛ ዓለም ብዘገርም ክትልውጣ ኢኻ። ህይወትካ ዘስተንክር ክኸውን እዩ።" ግና ከም መንጎ ዝርርቦም፣ እታ ኩሉ ግዜ ትሓልፍ ባቡር ትመጽእ ነበረት። እታ ባቡር ትንፋሳ ዝጾረት እያ። ኩልና ኣብ ናይ ህይወት ባቡር ኢና ዘለና። ነዚ ሓቂ እዚ ነስተውዕሎ ኣይነስተውዕሎ፣ እንታይ ይኸውን ኣሎ ንፍለጦ ኣይንፍለጦ ብዘየገድስ ኣብኣ ተሳፊርና ኢና ንጓዓዝ ዘለና። ሎሚ ልክዕ ኣብ ከምዛ ዝተጠቕሰት ባቡር ኢና ዘለና። ኣበየናይ ክፍሊ ናይታ ባቡር ንኽንህሉ ይበቕዓናን ካልእን ልክዕ ከምዚ ግዜ እዚ ፈጣሪ ጥራይ እዩ ዝርእዮን ዝፈልጦ። ኣብቲ ለንደስ ናይ መንገዲ ባቡር ምስ በጽሑ እቲ ቆልዓ ኣቦኡ በይ ከም ዝሰርሕ ክርኢ በቕዐ። እዚ ድንድል ርኢኹሞ ዶ? እቲ ኣቦኡ ኣብኡ ይሰርሕ። ርኢኹም፣ እዚ ድንድል ኣዝዩ ኣገዳሲ እዩ። ጀላቡ ምንጪ እትዋት ገንዘብ ክኾነን ንዝኽእል ጽዒነንኦ ዝመጻ ኣቑሑ ንምርጋፍ ናብዚ ምምጻእ ኣድልየን። በቲ ሓደ ወገን ድማ ሰባት ካብ ሓደ ዓዲ ናብ ካልእ ዓዲ ዝመላለሱለን ባቡራት ድማ ኣብ ተመሳሳሊ ሰዓት ይመጻ እየን። ከም ተወሳኺ ንኹሉ ከመሓላልፍ ዝኽእል እኹል ጽርግያ ብዘይምህላው እውን ኣዝዮም ብቑጽሪ ብዙሓት ሰባት ካብ ዓዲ ናብ ዓድን ናብ ስራሖም ክኸዱን ናብ ቤቶም ክምለሱን እዞን ዝበልኩኹም ባቡራት እዮም ዝጥቀሙ። ሓደ መዓልቲ ከም ልማዳ እታ ባቡር ብኡ ትመጽእ ነበረት። እቲ ቆልዓ ወትሩ ናብ ቦታ ስራሕ ወላዲኡ ምኻድ ዝፈቱ ብምዃኑ፣ ኣብዛ መዓልቲ እውን ኣብ ደንደስ እቲ ወሓዚ ብምዃን ውራይ እቲ ዘፍቅሮ ምጅላብ ዓሳታት እዩ ዝገብር ነይሩ። እቲ ኣቦኡ ናብ ወዱ ድሕሪ ምጥማት፣ "ኣብዚ ዝገድፈካ ቦታ ንኽትጸንሕ ዝህበካ ናይ ወትሩ መምርሒ ዘክሮ። እቲ ምኽንያት በቲ ትርእዮ ዘለኻ መስኮት ተቐልቂለ ንኽርእየካ ክጥዕመኒ እዩ። ኣብ ውሑስ ቦታ ምህላውካ ርእየ መታን ክቐስን ሓደራኻ። ኣብኡ ኮይነ ንትርኢትካ ከማዕድወሉ ካብ ዝኽእል ቦታ ወጻኢ ተርሕቕ ዝወደይ። ክሳብ ድምጺ እታ ባቡር ትሰምዕ ግን ንምገቦ ዓሳ ክትሕዝ ጽናሕ" ብምባል ተሰናበቶ። ስራሕ ናይቲ ኣቦ ብዝኾነ ካልእ ሰብ ዝዕመም ዕዮ ኣይኮነን። ምሉእ ኣድህቦኻ ክትውፍየሉ ዝጠልብ ዕዮ እዩ። ኣብቲ ማርሳ ድሮ ጃልባ መጺኣ ኣላ። ግዜ ምሕላው ቀንድን ኣገዳስን ናይዚ ዕዮ ተግባር እዩ። ብሓሳብ ናብቲ ቦታ ከይደ ናይዚ ስራሕ መፍትሒ ክህበኩም እየ። እቲ ግድን ክፍጸም ዘለዎ መስርሕ እዚ እዩ። ኩሉ ግዜ ብርሃን ኣሎ። እቲ ብርሃን እታ ባቡር ሪኣቶ ክትምርሓሉ ዘድልያ ሓባሪ ብርሃን እዩ። እቲ ብርሃን ቀጠልያ እንተኾይኑ መራሒ እታ ባቡር ጉዕዞኡ ይቕጽል፣ ቀይሕ መብራህቲ ተተወሊዑ ድማ ግድን ደው ክብል ይግደድ። ርኢኹም? ፈጣሪ ድማ ካብዚ ብዘይፍለ ንመንገድታት ህይወትና ክንከይድን ደው ክንብልን ዝሕብሩ ሕንጻጻት ብምግባር ግድን ክነንብቦን ክንምርሓሉን ዘለና ምልክታት ሂቡና እዩ። ነቢብና ክንኣምኖምን ዕሽሽ ክንብሎም ግን ኣባና እዩ ዝምርኮስ። ስለ ዝኾነ እዩ ድማ ነዚ መምርሒ እዚ ብዘይምኽታሎም ገለ ካባና ዝወድቁን ካብ ዝወደቕዎ ክትንስኡ ዘይክእሉ። ሎሚ ግን ምትንሳእ ክኾነሎም እትስፉ። እታ መርከብ በቲ ድንድል ክትሓልፍ ስለ ዝነበራ፣ እቲ ኣቦ ንጻውዒት መራሒኣ ተቐቢሉ፣ ባቡር ቅድሚ ምምጽኣ ብዙሕ ግዜ ከም ዘለዎ ድሕሪ ምንጋር፣ ከምዚ ትርእይዎ ዘለኹም፣ ነቲ ድንድል ንምኽፋት ዘኽእል ማርሻታት ሰሓቦ። እቶም መንኮርኮር ናይቲ ሓጺን ድማ ሃንደበት ብምንቅስቓስ ነቲ ኣዝዩ ዓቢ ሓጺናዊ ድንድል ሓፍ ከብልዎ ጀመሩ። እቲ ገዚፍ መሰጋገሪ ድንድል፣ እቲ ናይ ምኽፋቱ መስርሕ እናለዓለን እናበረኸን ኣብ ዝኸደሉ ዝነበረ እዋን፣ እቲ ኣቦ ኩሉ ነገር ብጽቡቕ ክከናወን ምህላዉ ርእዩ ከረጋግጽ ነይርዎ። ኣዒንቱ በቲ ዘማዕድወሉ መስኮት ብምስጋር ድማ መሬት ደሓነ ሰላም ምህላዉ ፈለጠ። መዓስ እዚ ጥራይ ግን፣ እቲ ኣቦ ሓደ ዓይኑ ኣብ ዕዮኡ፣ ሓደ ዓይኑ ድማ ኣብ ውሉዱ ዝገብር ኣዝዩ ሕያዋይ ኣቦ እዩ። ሓንቲ ዓይኑ ብዓለም፣ እታ ሓንቲ ግን ኣብ ዘፍቅሮም ደቁ። ኣምላኽ ኣበይ ከም ዘለኻ ዘይፈልጥ ዶ መስለካ? ክገርመካ፣ ኩሉ ሳዕ ሓደ ዓይኑ ብዛ ዓለም፣ ሓደ ዓይኑ ድማ ውሉድ እዩ። እንታይ ጌርካን ኣበይ ኔርካን ብዘየገድስ፣ እታ ሓንቲ ዓይኑ ኣብዛ ዝፈጠራ ዓለም፣ እታ ሓንቲ ዓይኑ ድማ ኣባኻ እያ። ዋላ እውን ሳሕቲ ባቡርካ ንሓዲድ ህይወትካ ኣብ ትስንጥቐሉ፣ እዚ ኩነት ኣይወጾን እየ ኣብ ትብለሉ እዋን፣ ይርድኣካ ጥራይ ዘይኮነስ፣ ኣብ ዘየቋርጽ ሓለውኡ የንብረካን ይረድኣካን ከማን እብለካ ኣለኹ። ረኣይዎ ቀይሕ መብራህቲ። ዝገርም እዩ። እቲ መራሒ ባቡር ኣይረኣዮን። ብዙሕ እዋን ኣብ ቅድሜናን ዘሎ ቀይሕ መብራህቲ ንርእዮን ኢና። ረኣዩ፣ ኣብዛ መዓልቲ እታ ባቡር ኣቐዲማ እያ መጺኣ ዘላ። እቲ ቆልዓ ካብ ማዕዶ ክሰምዓን ነቲ ንሰማይ ገጻ ትብትኖ ዝነበረት ትክን ክርእዮ ክኢሉ ኣሎ። ባባ፣ እታ ባቡር ትመጽእ ኣላ! ባባ፣ መጺኣ! ብተርባጽ ኣድመጸ። ወላዲኡ ግን ነቲ ኣስናን ናይቲ ነቲ ድንድል ንስርሑ ንምክንዋን ዝዝውሮ መንኮርኮራዊ ሓጺን እኹል ዘይቲ ረኺቡ ምህላዉ ኣብ ምርኣይን፣ እቲ ድንድል ታሕቲ ወሪዱ ነቲ ባቡር ከሕልፋ ዘኽእል ጸዓትን ሃፋን ምህላዉን ዘይምህላዉን ኣብ ምርግጋጽ ተጸሚዱ ነበረ። እንተኾነ፣ እቲ ቆልዓ ሓደ ነገር ይፈልጥ እዩ። ሕጂ ብዚ ስምዑ። እቲ ቆልዓ፣ እቲ ድንድል ንምውራድ ትዝውሮ ሓጺን ሓደ ግዜ ወላዲኡ ርእይዎ ስለ ዝነበረ፣ ኣበይ ቦታ ከም ዝርከብ ይፈልጥ እዩ። ተደኣ ንዕኡ ስሒብዎ፣ እቲ ድንድል ቅጽበት ንታሕቲ ገጹ ረሞቕ ከም ዝብልን፣ እታ ባቡር ከም ቀደማ ብውሑስ መንገዲ ክትሰግር ከም ትኽእልን ድማ ግርም ገይሩ ይፈልጥ እዩ። እቲ ቆልዓ ዝፈልጦምን ክድሕኑ ዝደልዮምን ሰባት ኩሎም ኣብታ ባቡር ተሳፊሮም ምህላዎም ተገንዘብ። ገለ ካብኣቶም ኩሉ ነገር ከም ቀደሙ ጽቡቕ ዘሎ እናመሰሎም ምስ ኣዕሩኽቶም ጽቡቕ ግዜ ምሕላፍ ዝነበሩ እዮም። እቲ ድንድል ሰማይ ኣንቃዕሪሩን ምህላዉ ከይፈለጡ፣ ልክዕ ከምዚ ከማይን ከማኹምን እንታይ ይስዕብ ከይፈለጡ ተዛንዮም እዮም ጉዕዞኦም ዝኸድዎ ነይሮም። ሃንደበት ግን እቲ ኣቦ እቲ ቆልዓ ምምጻእ እታ ባቡር ሰምዐ። ናብ ደገ ምስ ጠመተ ግን ወዱ ብዝሓደጎ ቦታ ኣይነበረን። ዋይ ወደይ፣ ወደይ ናበይ ኣበለ? ብስንባደ ድመጸ። ቅጽበት ነታ መዓልቲ ንምድሓን ወዱ ንዝገብሮ ተወፋይነት ንምርኣይ ተመልሰ። እቲ ቆልዓ ናብቲ ቦታ ብጉያ እናላህለሀ ምስ በጽሐ፣ ኩሉ ዝገብሮ ቃልሲ ነቲ መውረዲ ሓጺን ንምልዓል ነበረ። ነቲ ቀይሕ ሓጺን ተመጣጢሩ ብምሓዝ ናይ ሓይሊ ኣቦኡ ሰሓቦ። ኣብ መንጎ እዚ መስርሕ ግን ዘይተሓስበ ናብቲ መዓሙቕ ጉድጓድ ወደቐ። ሕጂ ኩሉ ኣብ ኢድ ቱቦ እዩ። ኣምላኽ ከም ዝቦ እሞ ሕሰብዎ። ሰሚዕኹምኒ ዶ? ኣምላኽ ኣቦ ምርጫ ዝወስደሉ ምዱብ ግዜ በጺሑ እዩ። ንዘፍቅሮ ውሉደይ ዶ ወይስ ነዛ ዓለም ከድሕን? ኣብ መንጎ ተቐርቂሩ። እቲ ዝገርም ዘይፈልጥዎ ምዃኑ እዩ። እቲ ዝዓበየ ውሳነ ናይ ህይወት እዩ። ነቲ ቀይሕ መብራህቲ ዘይምርኣዮምን ካልእን ክወቕሶም ይኽእል እዩ። ምስ ኮነ ግን ትርጉም የብሉን። ነቲ መሳርሒ ስሒብካ ነዛ ዓለም ኣድሕና፣ ንዕኡ ገዲፍካ ውሉድካ ኣድሕን። ኣምላኽ ኣቦ ንኸይጠፍኡስ ንወዱ በጃ ክሳብ ዝህብ ክሳብ ክንድዚ ንዓለም ኣፍቀራ። ብእኡ ዝኣምን እውን ኣይፍረዶን። ሰለስተ፣ ክልተ፣ ሓደ። ተፈጸመ። ግና ሓደ ካብኣቶም እኳ ኣይፈለጥዎ። ፈጺሞም ኣይፈለጡ። እታ ባቡር ኣብ ርእሲ መን ረጊጻ ሓሊፋ እኳ ኣይፈለጡ። ኩሉ ነገር ደሓን፣ ኩሉ ነገር ጽቡቕ ኮይኑ። እቲ ድንድል ከምቲ ኩሉ ግዜ ዝኾኖ ንታሕቲ ወሪዱ ኣብ ቦትኡ እዩ ተመሊሱ። ትሰምዑኒ ዶ ኣለኹም? ኣምላኽ ብሰንኪ ነዛ ዓለም እዚኣ ምፍቃሩ እቲ እንኮ ወዱ እዩ በጃ ሂቡ። እቲ ዘገርም ነገር እንታይ ምዃኑ ትፈልጡ ዶ? ኣምላኽ ኣቦ ዘፍቅሮ ውሉዱ ልክዕ ኣብ መስቀል ክመውት ከሎ፣ እታ ናይ መወዳእታ ትንፋሱ ከተንፍስ ከሎን ንመወዳእታ ግዜ ተንፊሱ ብዘኽተመሉ እዋን ዝተሰምዖ ነገር እዩ ክሓስቦ ዘደንቐኒ። እቲ ኣቦ ሽዑ ክመስሎ ዝኽእል እንሀልኩ። እንተ ንሶም ብዛዕባ ውልቃዊ ህይወቶም ክሓስቡ ክፍትኑን ብዛዕባ ንመጻኢ ዝገብርዎ ክምድቡን እቲ ዝተኸፍለ ዋጋ ወላ እኳ ኣይፈለጥዎን። በቃ ሓሳቦም ብዛዕባ እቶም ክርእይዎም ዝኸዱ ዘለዉ ሰባት ክሕቆፍዎም ጥራይ፣ ክፍቀሩን ክሕብሐቡን ክፍትኑ ጥራይ ተዘይኮይኑ፣ ንሓደ ሰብ ተመላኺዕኻን ብምስሉይነት ቀሪብካን ካብኡ ሞጎስ ምርካብ ወይ እውን ተዋሲእኻ ዘይንስኻ መሲልካ ምቕራቡ ተዘይኮይኑ ካልእ ዕጅብ ኣይብሎም። ኣምላኽ ዘፍቅሮ ሓደ ወዱ እቲ ምስ ዓበኹ እንታይ እየ ክገብር፣ ናበይ እየ ክኸይድ፣ ንምዃኑ እንታይ እየ ክቕይር ዝበለ ንዓኻ ምሃቡ ንዕኦም ምንም ኣይኮን። ኣብ መንጎ እዚ ፍጻመ ሓንሳብ ወልፋ ንምዕጋስ ንዝሓዘቶ ሄሮይን ዝበሃል ብርቱዕ ሓሽሽ ኣብ ምውልዑ ዝተጸምደት ጓል ኣብ ዓይኒ ምድሪ ናይታ ባቡር ነይራ። ኣንቱም ሰባት፣ ንዓይ እዩ እኮ ሞይቱላ፣ ንዓይ እዩ ህይወቱ ከፊሉላ። ትሰምዑኒ ዶ ኣለኹም? ኣብ ሓደ ህሞት ቃል ኣምላኽ እንታይ ኢሉ መስለኩም? ነፍሲ ወከፍ ሰብ ኣብ ሓደ ህሞት ገጽ ኣቦ ክርኢ ዕድል ይረክብ እዩ። ኣብ ሓደ ህሞት ገጽ ኣቦ ርኢኻ እቲ ዝተኸፍለልካ መስዋእቲ ምስ ተሰቑረካ፣ እቲ ዘፍቅሮ ወዱ ንስኻ ብህይወት ንኽትነብር በጃኻ ንኽመውት ምሕዳጉን ምስ ፈለጥካ፣ እንታይ ትገብር ኣለኻ ብዘየገድስ፣ ኣበይ ኩርናዕ ናይዛ ህይወት ኣለኻን ኣበይ ርሒቕካን ብዘየገድስ፣ ደው ኢኻ ተብሎ። ወላ እውን ሓንቲ ካልኢት ትኹን ንኽትሓስብ ዕድል ረኺብካ እሞ፣ ኣምላኽ ንዓዩ ገይርዎ ክትብል እንተኽኢልካ፣ በቃ ክተቋርጾ ኢኻ ትግደድ እብለኩም ኣሎ። ኣምላኽ ፍቕሩ ዘኪርና ዝሓዝናዮ ዘይጠቅም ነገራት ንደርብየሉ። ኩሉ ቃንዛን ስቓይን እዛ ዓለም እዚኣ ስለኻ ክብል እዩ ጸይርዎ። ስለ ዝኾነ እዩ ንስኻ ብሰላም ክትህሉን ሃዲእኻ ክትነብርን ክኢልካ ዘለኻ። ርኢኹም? እታ ባቡር ድሮ መጺኣ ኣላ። ነፍሲ ወከፍ ሰብ ነዚ ነገር እዚ ድሕሪ ደጊም ኣይገብሮን እየ ዝብለሉ ነገር ኣሎ። ኣይደልዮን እየ፣ ግናኸ ንምንታይ ይገብሮ ኣለኹ ዝብል መሊኡ ኣሎ። ጳውሎስ ንባዕሉ፣ ፍቓድሲ ኣሎኒ፣ ምግባር እቲ ሰናይ ግን ስኢነዮ ኣለኹ እሞ፣ ነቲ ዘይደልዮ እከይ እገብሮ ኣለኹ እምበር፣ ነቲ ዝደልዮ ሰናይ ኣይኮንኩን ዝገብር ዘለኹ ኢሉ ኣሎ ኣብ ሓደ ካብ መልእኽቱ። ሎሚ ክትርድእዎ ዝደሊ ነገር ኣሎ። እቲ ቅልስ ኣሎ። ግናኸ ብክርስቶስ የሱስ ካብ ሰዓርቲ ኣዚና ንበልጽ ኢና እሞ ክንዕወት ኢና። እዚ ሓቂ እንኮላይ ንዓኹም እምበር ንገዛእ ርእሰይ ጥራይ ኣይኮንኩን ዝሰብካ ዘለኹ። ግናኸ እዚ ዝስዕብ ሓቂ ክትርድኦ የድሊ። ክርስቶስ ንዝሞተላ ዓርቢ ምሸትን ኣብ መዓልቲ ሰንበት ንዝተንስኣሉን እቲ ዝነበረ ናይ ሰለስተ መዓልቲ ህሞት ዘኪርካ፣ እቲ ዝነበረ ስምዒት ናይ ኣቦ ብዓይኒ ልቦናኻ ክትቆርጾ እሞ ፈትን። ነዚ ትርእዮ ዘለኻ እዩ ክመስል ዝኽእል ነይሩ። ተመልከት። ኣምላኽ ኣቦ ምስ ዘፍቅሮ ወዱ ከምዚ ዝስዕብ ተመሳሳሊ ትርኢት እዩ ነይርዎ። ኣብዚ ሰዓት እዚ ዝኾነ ይኹን ሓጢኣት ኣብ ሓሳብኩምን ኣእምሮኹምን ብምምልላስ ዘሸግረኩም ሰባት ሓደ ነገር ክነግረኩም እየ። ጸሓይ ኣብ እዋን ድሕሪ ቀትሪ ከም ትዓርብ፣ ከምኡ ድማ ደጊማ ትበርቕ እያ። ጸሓይ ደጊማ ድሕሪ ምብራቓ ግን ንሕሉፍካ ክትቅይሮ ኣይትኽእልን ኢኻ። ግናኸ ንመጻኢኻ ክትቅይሮ ትኽእል ኢኻ። ርኢኹም? ኣብ ህይወት ኩሉ ሳዕ ዝተፈላለየ መዓልቲ ኣሎ። ገለ ኣብዛ መዓልቲ ይነብሩ፣ ኣብታ ትስዕብ መዓልቲ ድማ ሞቱ። ኣብዛ ትመጽእ ዘላ መዓልቲ ብድድ ምስ